بريهم ኣብዚ ሓለፈ 25 ዓመታት ብዝተገብረ ወፍሪ ኣብ መላ ሃገር ቁፅሪ ትካላት ትምህርቲ ካብ 290 ናብ 1894 ቁፅሪ ተምሃሮ ድማ ካብ 170,000 ናብ ልዕሊ ፍርቂ ሚልዮን ከም ዝዓበየ ምሕባር ድማ ብቑዕ ኣገልግሎት ትምህርቲ ንምርግጋጽ ምትእታው ሓድሽ ካሪኩለም ምሕተማ 10 ሚልዮን መምሃሪ መጻሕፍትን ምስልጣን ዓቕሚ ሰብን ዝኣመሰሉ ዓበይቲ ስራሓት ከም ተኻይዱ ገሊጹ ደረጃ ኮሌጃትን አብያተ ትምህርትን ቴክኒክን ሙያን ምዕባይን ምስፋሕኑን ገዚፍ ወፍሪ ከም ተገብረ ዝተቐሰ አቶ ሙሳ ዝካየድ ወፍርን ጻዕርን ኣብ ባይታ ዓጋብ ውፅኢት ንኽህልዎ ኩለን ኣካላት መንግስትን ግንባርን ስታፊአን ክዕዛ ከም ዝግባእ ኣስሚሩሎ ዋና አካያዲ ስራሕ ምሕዳር ዞባ ደቡብ ቀይሕ ባሕሪ አምባሳደር መሐመድ ሰዒድ ማንታይ በወገኑ ትምህርታዊ አገልግሎት ምድንፋዕ ምስ መምህራን ምድጋፍን ተወዳዳርነት ተማሃሮ ዝተባብዑ መደባት ንምትግባርን ብዕቱብ ከም ዝስራሓሉ ብሪሆም እዚ ከምዚ ኢሉ እንከሎ ብምውሃድ ማእከላይ ቤት ጽሕፈት ሚኒስትሪ ትምህርትን ጨንፈር ትምህርቲ ኣብ ዞባ ደቡብ ቀይሕ ባሕርን ኩነታት ትምህርቲ ብደረጃ ሃገርን ዞባን ዝምልከት መጽናዕታዊ ጸብጻባት ክቐርብ እንከሎ ኣብ መስርሕ ምምሃርን ምስትምሃርን ዘጋጥሙ ጸገማት ምፍታሕ ብሰፊሑ ተዘቲዩ ب5.5 ሚልዮን ናቕፋ ዝተዋደደ ብፀሓይ ውፅዓት ዝሰርሕ ፕሮጀክት ስተማይ ዑናና ላይ ብክልተ ለካቲት ተመሪቑ እቲ ፕሮጀክት 7.2 ኪሎዋት ዘመንጭው 88 ጽላታት ፀሓይ ውፅዓት ማለት ፓነል 50 ሜትር ኪብ ማይ ዝኽዝን ገንእን 3 ነቁጣታት ምዕደል ማይን የጠቓልል ኣካያዲ ስራሕ ምምሕዳር ዞባ ማእከል ኣቶ ዘሪቱ ተወልደ ብርሃን ኣብቲ ናይ ምምራቕ ስነ ስርዓት ኣብ ዘስምዖ ቃል ኣብቲ ዓዲ ዝነበረ ሕፅረት ማይ ቀንደን ህፃናትን ደቂ ኣንስትዮን ክፀሉ ምፅንሑ ጠቒሱ ነበርቲ ረብሕኡ ተገንዚቦም ክከናኸንዎን ኣብ ኣጠቓቕማ ማይ ጥንቁቓት ክኾኑን ኣዘኻኺሩ ዋና ዳይሬክተር ክፍሊ ሕርሻ መሬትን ኣቶ የማን ኣባይ ብግድኡ እቲ ፕሮጀክት መቐፀልታ ናይ ተዘርግሐ ማሕበራዊ ኣገልግሎታት ኣብ ገጠራት ምርጋፅ ዝካየድ ዘሎ ፃዕሪ ምዃኑ ብምሕባር እቲ መደብ ንክዕወት ንዝተሓባበሩ መሻርክቲ መስኪኑ ኣማሓዳር ንኡስ ዞባ ሰረጀቓ ኣቶ ተስፉ ፍስሓፅን ድማ ዝበዝሐ ዓድታት ንኡስ ዞባ ተጠቀምቲ ጽሩይ ስተማይ ክኾና ምብቅዕን መርኣያ ናይቲ ንገጠራት ቀዳምነት መደባት ልምዓት ምዃኑ ብምልካት ነበርቲ ዑናና ላይ እቲ ፕሮጀክት ኣብ ማሕበረ ቁጠባዊ ህይወቶም ብዘለዎ ኣበርክቶ ተገንዚቦም ብግቡእ ክግልገሉሉ ተላብዩ ነበርቲ ብወገኖም እቲ ፕሮጀክት ንጸንሖም ጸገማት መኸተምታ ዝገብር ብምዃኑ ኮሚቴ ብምቋም ብውሕልነት ከጥቀሙሉ ምዃኖም ገሊጾም ኩባንያ ሓፈሻዊ ኣገልግሎት ኣቪዬሽን ሎሚ 3 ለካቲት ካብ ናብ ከተማታት ኣስመራን ዓሰብን 2 መዓልቲ ኣብ ሰሙን በረራ ጀሚሩ እዚ ተጀሚሩ ዘሎ ኣገልግሎት በረራ ማሕበረ ቁጠባዊ ህይወቶም ርግኣትን መስተርሆትን ዝፈጥር ምዃኑ ዝሓበሩ ተገልገልቲ ዋጋ ትኬት እውን ምስቲ ቅድሚ ሕጂ ኣገልግሎት መጓዓዝያ ምድሪ ንምርካብን ኣብ ጉዕዞ ዘውፅዎን ዝነበሩ ብምዝማድ ተመጣጣኒ ምዃኑ ገሊጾም ንሳቶም ወሲኾም እዚ ኣገልግሎት በረራ ኣብ ርእስቲ በዓል ጉዳይ ኣብ ዝሓፀረ ግዜ ጉዳዩ ሰሊጡ ክምለስ ዘለዎ ኣስተዋፅኦ ኣብ ምብርባር ዘቤታዊ ቱሪዝም ዝህልዎ ተራ ቀሊል ከም ዘይኮነ ብምጥቃስ ቀጻልነቱ ክወሓዝ ተላብዮም ነዚ 56 ተሳፈርቲ ናይ መሓዝ ዓቕሚ ብዘለዋ ነፋሪት ተጀሚሩ ዘሎ ኣገልግሎት ኣብ ቀረባ መጻኢ ናብ ካልኦት ከተማታት ሃገርናን ሳዋን ከምኡውን ካልኦት ከተማታት ዞባናን ምስፍሑ መደብ ኣሎ ኣብ ዞባ ሰንዓፈ ተሪኦ በደላትን ገበናትን ምክልኻልን ምግታእን ህዝቢ ምስ ፖሊስ ዝገብሮ ምትሕባር ክሕይል ዝዓለመ ኣስተምሮ ተዋሂቡ ኣዛዚ መደበር ፖሊስ ንኡስ ዞባ ተለንተ ኣመናይ ዘውድን ነበርቲ 22 ምሕዳራት ከባቢ ዝሃቦ ኣስተምሮ ተራ ሕብረተሰብ ኣብ ምክልኻል ገበን ምዕባይ ኣፍልጦ ሕግን ስነ ምግባርን ሳዕቤናት መርዓት ትሕቲ ዕድመን ሃሰይቲ ልምድታትን ብዓይኒ ሕጊ ኣብ ዝብሉ ዛዕባታት መግለፂ ሂቡ ክብርታት ሕብረተሰብና ኣብ ምክልኻልን ምግታእን ገበናትን በደላትን ዝበለፀ መሳርሒ ስለ ዝኾነ ብግቡእ ክኹስኮስ ከም ዝግባእ ተለንተ ኣመናይ ኣስሚሩሉ ተሳተፍቲ ብወገኖም ፖሊስ ድሕነ ዜጋታት ምውሓስ ኣብ ዘካየዶ ንጥፈታት ዝገብርዎ ደገፍ ብዝለዓለ ከም ዝቕፅልዎ ብምርግጋጽ ሓደጋታት ተሽከርከርቲ ንምክልኻል መስመር ኣስመራ ሰንዓፈ ምልክታት ትራፊክ ክግበረሉ ተደጋጋሚ ገበናት ፈጺሞም ኣብ ትሕቲ ቀይዲ ንዝኣትዉ ዝውሃብ ፍርዲ ድማ ክተርር ዝብሉን ካልኦትን ርእይቶታት ኣቕሪቦም
ማሕበር መምህራን ኤርትራ ሙያዊ ዕቤትን ምዕባልን መምህራን ምድንፋዕ ከካይዶ ጽንሐ ጻዕርብ ዝለዓለ ከም ዝቕጽሎ ብኽልተ ለካቲት ኣብ ዘካይዶ ኣኼባ ገሊጹ ኣቦ ወንበር ማሕበር መምህር ስምዖን መሓሪ ንዕቤትን ምዕባልን ትምህርቲ ምጽዓር ከምኡውን ሃገራዊ ቋንቋታት ባህልን ክብርታትን ሕብረተሰብ ብምዕባል ማሕበር ኣተኩሮ ሂቡ ካብ ዝነጥፈሎም ምዃኖም ጠቒሱ ኣብ መንጎ መምህራንን ባህሊ ሓበራዊ ስራሕን ምትሕግጋዝን ንምስራፅን ሙያዊ ዕቤትን ምኽስኳስን ዝተኻይዱ ስራሓት ኣብሪሁ ብዘይካዚ መምህር ስምዖን ዝተሓደሰ ቅዋምን ዓንቀጻትን ዝምልከት መብርሂ ሂቡ حلفت محبر أبزواتات بوغونوم تبصبات السلاسلون فتات تحر المغرب أبا تحزا حساب أبرحق قطرات زقات واحد ممهران تحوت ساتفنا دك نستيو زي مترناف أبالاتن ركبات ولدن ممهران زرائي بدهوتات مفتحقنا ديالهم تلابيهم بوحج تبعد بيجون تشكركرت أتسقامي كوينو تسنحق ودناتات حوصة ختمات صورونا بخباني هنس أسبيكو يتسقنا لهم زب موهاد محدار نوزبات صورونا كباني هنس أسبيكو بماشينرتا السلاسل زلو مسرح تسقانات بويسقوم كم زلو نبرت حوصة ختمات دما بتبقسوم بقلبوتهم نبرتهم من نسات فهم هلاهم وكيل إيرينا حبيرو نبرت بزهبو حبريتاز تسقان زلو ودناتات عبرستين من قصاص تشكركرت تسفوترو متجوت وحج ناب أبايتن خياتو زكال آخل كم زخونا قليتهم بزي كازي مسرح تسقنا مسمر ترقيات صورونا دكم حرك قصل مخانو كاب كوباني هنس أسبيكو استرخبا حبريتا يرد بخالو وغن أولات ودا بيج أنفر سرحتنيات من أسيات نوزبا عسب أم محدار كما بشيكايتو جماجم بحري آيروري ناي مقرب وفرا أكايدوم أبو مبرت ودابة من سي إبراهيم نور نيرينا بزهابو حبريتا زي سلاسلو سرحات نتبهريا وصباغو زلو جماجم بحري توسخ جرما نخلو جرب تمرين ناي متكالن بحرك بكلان مكل خالن زحجز وفراوي تريتن كم زت تقلل رديوم تساتفت بزهابو ريتو زكايدون تفتات نخبابيوم زلو أبركتو قليل سلازيكونا ودابيو من وهدتو من أحيلهم بزل عليه كم زلو الرقاقيتهم ደቡብ አፍሪካዊ ዘመንግስታዊ ትካል ኤምቲኤን ኪቤካ ምስ ሚኒስትሪ ትምህርትን ፕሮግራም ልምዓት ውድብ ሕብራት ሃገራትን ብምትሕባር ዝወፍየን 700 ብሽክለታታት ንተምሃሮ 72 ኣብያተ ትምህርቲ ካልኣይ ደረጃ 6 ዞባታት ሃገርና ተዓዲለን ደቡብ አፍሪካዊ ዘመንግስታዊ ትካል ኤምቲኤን ኪቤካ ቀንዲ ቀላሳ አካልታ ና4 ኤርትራውያን ተቀዳድም ተሐቂፋ ዘላ ክለብ ዳይሜንሽን ዳታ ኮይኑ ሓደ ካብ ዓበይቲ ዕማማቱ ብሽክለታ ናብ ኣበርሖ ከባቢታት ዝርከቡ አፍሪካውያን ተምሃሮ ምብጻሕዩ በሐሙስ ክልተ ለካቲት ኣብ ቤት ጽሕፈት ኮሚሽን ባህልን ስፖርትን ወከልቲ ሚኒስትሪ ትምህርቲ ኮሚሽን ባህልን ስፖርትን ፕሮግራም ልምዓት ውድብ ሕብራት ሃገራት ደቡብ አፍሪካዊ ዘመንግስታዊ ትካል ኤምቲኤን ኪቤካ ሓማማተ ወለድን ተምሃሮን ዝተረኽብሉ ስነ ስርዓት ዳይሬክተር ቤት ጽሕፈት ሚኒስትሪ ትምህርቲ አቶ መሐር መንግስታ ኣብ ዘስምዑ ቃል እቲ ናይ ብሽክለታ ሓገዛት ኣብ ምትባዕ ውጽኢት ተምሃሮ ዓቢ ሓገዝ كم زلوا دحر مقلات نتي سناي تكبار عوت نزقبرو كل معكلات مسجينهم تحقاقازيت وكيل بيت صحفت بروجرام لمعات ودو حبرات هاجرات بإيرترا ميس روز سيباستين ران كمون حلافي ملبات لمعات يمتين كيبيكا مستر هينكو فيسرن بوغانون تحقاز عوتي تمهارو عبد الرخيت كفتر لعد تثبيت كم زلوا دحر مقلات نعبيه تم التحقاقات سعرتاتهم كم زحيو لقليتهم زحلف حموز نبر معدال بشكلتات نايزوا ماكل كوينو نتزوباس تسلع بشكلتات كاب حموشتك 15 كيلومتر بإقرو من ناتوقعزو تمرتهم زي كتاتول زلو بلوصاتن ابنتاوين تمهارون تعدي لمن إذا خمسي كنكلو أبتاع قطامي بمتحبار بروجرام معدود وحدو حبرات هاجرات هاماتن بميكانيك هاجراوي كانت على بشكلة إيرترا من سي فريج محمد نور نحرسهم ميا مقدتام بشكلة هذا قسمو كاب كلن زواتات زيت واتسو 4 تمهارو ناي تساتفنت ورات مسكر تعدي لهم MTN كيبيكا مس مينستر تمرتن بروجرام معدود وحدو حبرات هاجرات زجمرو بشكلة تاتات بصح بروجكت عاد قداماي قص 210 بشكلة تاتات ناب كلن زواتات اباطي حمن بارو يذكر